ሰላም ክቡራት ተኸታተልቲ ሚድያ፣ ብሩኽ ሰንበት ይግበረልና። ሎም መዓልቲ ሓድሽ መደብ ሒዘልኩም መፂአ ዘለኹ ኣብ ካናዳ ዘጋጥም ዘሎን ከምኡ እውን ኣብ ናይ ሎስ ኣንጀለስ ካሊፎርኒያ ብናይ ፋየር ናይ ፎሬስት ዓብዪ ሽግር ገጢምዎም ዘሎ፣ ዳርጋ ካሊፎርኒያ ብምልኣ ብሓዊ ተቓፂላን ነዲዳን ዘላ። ኣብ ሕማቕ ኩነታት እዮም ዘለዉ እቶም ተቐመጥቲ ናይ ካሊፎርኒያ። ብዙሓት ሓበሻ እውን ኣብ ካሊፎርኒያ ዝቕመጡ ኣለዉ፣ እንተ ብስራሕ እንተ ናይ ህይወቶም ሙሉእ ኣብኡ ዝነበሩ። ብጣዕሚ ሕማቕ ኩነታት እዮም ዘለዉ ካሊፎርኒያ። ከምኡ እውን ካናዳ ንሓገዝ ኢላ ብዙሓት ፕሌንስ ነቲ ፋየር ዘጥፍኣ ሰዲዳ ኣላ። ካልኣይ ኣብ ካናዳ ፕራይም ሚኒስተር ኦልሬዲ ሪዛይን ስለ ዝገበረ፣ እቲ ሪዛይን ምግባሩ ግን ከም ሊበራል ፓርቲ ወሪዱ ኣሎ። ስለዚ ነቲ ሊበራል ፓርቲ ክትክኡ ካንዲዴት ይወፁ ኣለዎ። ንሕና ፕራይም ሚኒስተር ቦታ ክንሕዞ ንኽእል ኢና ወይ ኣነ ፕራይም ሚኒስተር ክኸውን ብቑዕ ዝብሉ ብዙሓት ይወፁ ኣለዉ። እዚኦም መነ መን እዮም? መን እዩ ኸ እቲ ዝሓሸ ፖሊሲ ዘለዎ ወይ ዘዋፅኣና ንሕና ወይ እንታይ እቲ ናቶም ኣጀንዳ ዝብል ኣርእስቲ ኣለና። ብመጀመርታ ግን ብናይ ሎስ ኣንጀሎስ ዘጋጥም ዘሎ ናይ ሓዊ ብኡ ክንጅምር ኢና። ምክንያቱ ካሊፎርኒያ ዳርጋ ስቴት ኦፍ ኢመርጀንሲ ካብ ትገብር ነዊሕ ገይራ። ኣዝዩ ዘሕዝን ነገር ከዓ ገጢምዎም። እዚ እቲ ሓዊ ጥራይ ኣይኮነን እቲ ፀገም። መብዛሕትኡ ገዛ፣ ዝኾነ ገዛ ዋላ ኣብ ካናዳ እውን ኢንሹር ትገብሮ ኢኻ። ኢንሹራንስ ኣለዎ። ዝኾነ ቴፍት ኣንድ ፋየር ገለ ኢሎም፣ ናይ ስርቅን ወይ ድማ ናይ ሓዊ ዝኾነ ሓደጋ ተገጢሙ ኢንሹራንስ ካቨር ይገብሮ ወይ ድማ ይሽፍነልካ። እቲ ፀገም መብዛሕትኡ ገዛታት ቅድሚ እቲ ሓዊ ናይ ኢመርጀንሲ ከም ድመፅእ ሲ ይጥርጥሩ ነይሮም እዮም። ኩሉ ግዜ ዌዘር ፎርካስት ኣሎ ምሽ፣ ክንደይ ክመፅእ ዌዘር፣ እንታይ ዓይነት ቁሪ ወይ ሙቐት፣ ዝኾነ ሓደጋ ቅድሚ ምግጣሙ ፕሬዲክት ይገብሩ እዮም። ናይ ሰሙናዊ ፀብፃብ ጠርጢሮም ነይሮም እዮም ከምዚ ከም ድጋጥም ከም ዝኽእል ክንዳሎ ገለ ይብሉ ነይሮም እዮም። ቅድሚ ወርሒ ይኸውን እቶም ናይ ኢንሹራንስ ከዓ ይዳለዉ ነይሮም። ሰሙን ቅድሚ ፋየር ምግጣሙ፣ እዚ ሓዊ እዚ ሓደጋ ምግጣሙ፣ በቲ ከባቢ ኣብ ካሊፎርኒያ ኩሎም እቶም ኣለዉ ዝበሃል ዓበይቲ ናይ ኢንሹራንስ ካምፓኒ ኣቋሪፆም። ኣውቶማቲካሊ ኦኬ ዳን ኢሎም፣ ኣይንሕድሶ ኣይንብሎ፣ ንስኻትኩም ኢንሹራንስ ኣልዮሞ ባዕሎም፣ በቃ ኢንሹር ኣይንገብርና ኢሎም ኖቲስ ሰዲዶም ናብ ኩሎም። ሕጂ መብዛሕትኦም ገዛታት ኢንሹራንስ የብሎምን። ሕሰቦ፣ 28 ዓመት ሓደ ገዛ ገዚእካዮ ኢንሹራንስ ትኸፍለሉ ነርካ፣ ሞርጌጅ ዳርጋ ወዲእካ እናበልካ ከለኻ ኩሉ ቢል ከፊልካ፣ እንተ ሓንቲ መዓልቲ ንሕማቕ ከጋጥም ስለ ዝኽእል ኢልካ ኢኻ እቲ ኢንሹራንስ ትኸፍሎ ዘለኻ። እንታይ የጋጥም ኣይፍለጥን እዩ። ደኾን ኢልካ ኢኻ ትኸፍል። ኢን ኬስ ፋየር ኣጋጢሙ ኣይንሽፍኖን ኢና ኢሎሞ። ምክንያቱ ኦልሬዲ ካንስል ጌርናዮን ኢና፣ ኣይንሽፍኖን ኢና። ሕጂ ኣብቲ ተርምስ ኣንድ ኮንዲሽንስ ዝበሃል ሕግታትን ቀጥዕታትን ኣብኡ እቲ ኢንሹረር፣ እቲ ኢንሹራንስ ድህበካ ዘሎ ካምፓኒ ንዓኻ ካንስል ገብረካ ክእል ኤኒታይም፣ ኤኒታይም እንተደልዮም ንሶም። እሱ እቲ ሕጂ ናቶም። ንሶም ዕዉታት ኮይኖም እንድወፁ ኢንሹራንስ ንሶም ከም ደዋፅኦም እዮም። ኣት ዘ ኤንድ ደይ ኣብ መጨረሻ ንሶም ከም ዝዕወቱ ገይሮም እዮም ዝሰርሑ። እቲ ንዖም ዘዋፅኦም እንታይ እዮም ዝገብሩ። ሶ መብዛሕትኦም በዚ ሓደጋ ተጠቒዖም ዘለዉ፣ እቲ ዝኸፍአ ሽግር ኮይንዎም ዘሎ ጉዳይ ናይ ኢንሹራንስ እዩ። ካንስል ምግባሩ፣ ሓደ ሆምለስ ኮይኖም፣ ካልኣይ ናይ ገዛ ኢንሹራንስ ካንስል ተባሂሎም፣ ደለዎም ንብረት ባልጅኦም ከማን ደይሓዙ ፓክ ደይገበሩ፣ ብመኪንኦም ድሃደሙ ጥራይ ይበዝሑ። ምክንያቱ ንህይወቶም ንስክላ ንኸምልጡ ማለት እዩ። እዚ ሓደ ካብቲ ኣርእስታት እዩ። ናብ ፈለማ ግን ናብቲ ፋየር ከርእየኩም ከመይ ይመስላ ኣሎ፣ ማዕረ ክንደይ ካሊፎርኒያ ዓንያ ኣላ፣ ጎኒ ጎኒ ንርኣዮ። ሕራይ ተኸታተልቲ፣ እዚ ትርእይዎ ዘለኹም ናይ ካሊፎርኒያ ዋይልድ ፋየር እዩ። ጠቕላላ ናይ ቮልካኖ እዩ ተቐይሩ። ልዕሊ 11 ሰባት በዚ ናይ ዋይልድ ፋየር ከም ዝሞቱ ይዝረብ ኣሎ፣ ካብ ጸብጻብ ካብ ዝወፀ ማለት እዩ። ግን ረኣዮ፣ ኮምፕሊትሊ ዳርጋ ሓሙሽተ ጫካታት ልዕሊ 37,000 ሄክታር መሬት ኣቃጺለን። በዚ ፍሌም እዚ ከዓ ልዕሊ 10,000 ህንጻታት በቃ ተሓምሺሹ ጠፊኡ፣ ዲስትሮይድ ኮይኑ፣ ኮምፕሊትሊ ከም ደየለ ኮይኑ። ረኣይዎ እዚ ጫካ እሞ ገዛ ከመይ ኢሉ እዩ? ስቴት ኦፍ ኢመርጀንሲ ኣውፂኦም ኦልሬዲ። ልዕሊ 180,000 ሰባት ኩሉ ገዝኦምን ንብረቶምን ገዲፎም ወፂኦም፣ ንህይወቶም ከድሕኑ ንስክላ ወፂኦም ኣለዉ። ፕሬዚደንት ጆ ባይደን ከዓ ዳርጋ ናይ ውግእ ትርኢት እዩ ኢሉ ክብል እዩ ዝገልጾ ዘሎ። ንሱ እውን ወፂኡ ብዛዕባ እዚ ሓገዝ ክህቡ ምዃኖም ተዛሪቦም ኣሎ። ስቲል እዚ ጉዳይ እዚ ቀጻሊ እዩ ዘሎ፣ ኣይወድእን ኣሎ። እዚ ሽግር እዚ ስቲል ይቕጽል እዩ ዘሎ። ስለዚ ስቴት ኦፍ ኢመርጀንሲ ኣውፂኦም ኣለዉ። ገና ኣይተወድአን፣ ተጠንቀቑ ይብሉ ኣለዉ። ረኣዩ፣ እዚ ሓድሽ ፋየር ይጅምር ኣሎ። ሕጂ ትኪ ከምዚ ንእሽተይ ፋየር ምስ ይጅምር፣ ንፋስ ግን ኣሎ፣ ሓያል ዝኾነ ንፋስ። እቲ ንፋስ እዩ ሒዝዎ ድኸይድ ደምፅኦ ደሎ። እዚ ኸዓ ኣብ ግራናዳ ሂል ዝበሃል ከዓ ኣብ ካልእ ሂል ማለት እዩ፣ ኣብ ገለ ጎቦታት ጀሚሩ። ካሊፎርኒያ ብጣዕሚ ጽብቕቲ ቦታ እያ ነይራ፣ ምስቲ ጎቦታት ዘለዋ። ሕጂ ግን እንታይ ልዕሊ ሽዱሽተ ዓበይቲ ዋይልድ ፋየር ኣሎ ኣብ ሙሉእ ሎስ ኣንጀለስ ከተማ ማለት እዩ። ካሊፎርኒያ ሓንቲ ካብተን ከተማታት እያ። ኣብ ገለገለ ቦታታት ተቋጻጺርናዮ ይብሉ ኣለዉ፣ ግን ዳርጋ 8% ካብ 100 ተቋጺሮሞ፣ ዳርጋ ተቋጻጸርዎን ማለት እዩ። ብጣዕሚ ሰብ ስቲል ጠፊኡ ደሎ። እቲ ዋና ጸገም ናብዚ ጉዳይ እንታይ ይመስለኩም? ሕጽረት ማይ ገጢምዎም። ሕጽረት ማይ ገጢምዎም። ሕጽረት ማይ ብኸመይ ገጢምዎም እንተኢልኩም ከዓ ድሓን መግለጺ ክበኩም እየ። እዚ ትሪእዎ ዘለኹም ጋቨርነር እዩ፣ ናይ ጋቨርነር ኒውሰን ይበሃል። ብዙሕ ኢንቨስቲጌሽን ገብሩ እዮም፣ እንታይ እዩ፣ ስለምንታይ ኣብዚ ኣጋጢሙ ዝብል ማለት እዩ። መብዛሕትኦም ተቐመጥቲ ናይ ከተማ ናይ ካሊፎርኒያ ናይ ሎስ ኣንጀለስ ከዓ ንዑ እዮም ዝወቕስዎ ዘለዉ። ማለት እንታይ ይገብር ነይሩ? ኣመሓዳሪ ናይ ሓደ ቦታ እንተኾንካ ከምዚ ዓይነት ሽግር ክገጥም ከሎ እንታይ ትገብር ነርካ ማለት እንታይ ደኣ እቲ ስራሕካ ማለት ሲ እዚ ንኸየጋጥም ሲ እንታይ ክግበር ነይርዎ? እንታይ ጥንቃቐታት ክገብሩ ነይርዎም? ሕጂ መጀመርታ ውሕስነት ናይቶም ደቂ ሰባት እዮም ክገብሩ፣ ድሕሪኡ ግን እንታይ ክግበር ነይርዎ? ምን ገለስ ሓደስ ክኸፍል ኣለዎ ክስታይ እቲ ፕሮብለም ክፍለጥ ኣለዎ። ኔግሊጀንስ ድዩ? ምስትውዓል ድዩ? ሸለልትነት ድዩ? ወይሲ ካብ ትፅቢት ስለ ዝወፀ ሳምቲንግ ገለስ ክፈጥሩ ኣለዎም። መልስስ ክርከቡ ኣለዎ። ንምንታይ ማይ ደይተረኽበ? ዋይ ማይ ደይነበረ? እቶም መጥፋእቲ ሓዊ እንታይ ኢሎም? ንሕና እቲ ስታይ ምስ ከፈትናዮ፣ እዚ ምሻሎ ናይ ማይ ዘውፅእሉ ማይ ኣይፀንሐና፣ ብኸመይ ደኣ ምኾነ ነጥፍኦ ኢና? ሓቆም እዮም ከዓ። ሓደ ካብቲ ኣብ ካሊፎርኒያ ዘሎ ሕጂ DEI ዝበሃል ኣሎ። እቲ ሓደ ናቶም ሪክሩት ገብሩ ከለዉ ናይ ኦፊሳር ሰራሕተኛታት ኩሉ ማለት እዩ። DEI ማለት ዳይቨርሲቲ፣ ኢንክሉሲቪቲ፣ ሳልሰይቲ ቃል ሽም ኣላታ። እወ፣ ዳይቨርሲቲ፣ ኢኩዊቲ ኣንድ ኢንክሉዥን ትብል እያ እታ ናቶም። ኣብ ዝኾነ ስራሕ ሲ ሃየር ክትገብር ከለኻ ወይ ሰራሕተኛታት ከተእቱ ከለኻ ደቂ ኣንስትዮ፣ ደቂ ተባዕትዮ፣ ካልኦት ካልኦት፣ ጸሊም፣ ጻዕዳ፣ ሕብራዊ፣ ሰማያዊ፣ ብዓሌት ዶ ብገለ ዶ ንኩሉ ኢንክሉድ ዝገብር ፖሊሲ ኣለዎም። ሕጂ እዚ ኸዓ መብዛሕትኦም ናይ ዜና ደውፅኡ ኣለዉ ተራ ነይርዎ ይብሉ እዮም። ምኽንያቱ ኣብ ሓደ ስራሕ ሓደ ሰብ ብኸመይ ክምረፅ ኣለዎ ንዝብል ሕቶ መብዛሕትኦም እንታይ እዮም ዝብሉ? ብክእለት፣ ብክእለቱ፣ በቲ ሜሪት ምሽ ኣሎ። ብቑዕ ተኾንካ ትምረፅ፣ ብቑዕ ተዘይኮንካ ከዓ ዳን። ስለ ቀጠልያ ስለ ዝኾነ ሕብርኻ፣ ኩሎም እቶም መሳርሕትኻ ሰማያዊ ተኾይኖም፣ ንስኻ ቀጠልያ ተኾንካ፣ ቀጠልያ ክንሕውስ ኣለና ኢልካ ኮንካ ትሕውሶ። ክእለት ኣለዎ ድዩ ሰብ እዚ? ብቑዕ ድዩ? ብብቕዓትካ እምበር ብሕብርኻ ኣይኮንካን ትኣቱ። ሶ እዚ እውን ሓደ ካብቲ ኣርእስቲ እዩ ማለት እዩ። ኣብዚ ገጢምዎም ዘሎ ናይ ዋይልድ ፋየር ልዕሊ 150 ቢልዮን ዶላር ዝግመት ንብረት ከም ኮምፕሊትሊ ከም ዝጠፍአ እዮም ዝዛረቡ ዘለዉ። ሓደ ካብቲ ነዚ ሓዊ ንኸጥፍኡ ዝጥቀምሉ ዘለዉ መደብ እንታይ እዩ? ብላዕሊ ብሰማይ ሰማይ ብነፈርቲ ገይሮም ከጥፍእዎ እዮም ዝቃለሱ ዘለዉ። እንተኾነ በዚሑ እቲ ሳይዝ ብቐሊሉ ከጥፍእዎ ኣይከኣሉን። መብዛሕትኡ ከዓ ሓንቲ ገዛ ሓዊ ምስ ሓዘት ቀጥታ ምስታ ካልኣይቲ ገዛ፣ እቲ ገዛ መጀመርታ ብዕንጨይቲ ገለ እዩ ዝስራሕ። ናይ ካናዳ፣ ካናዳ ትቕመጡ ትፈልጡ ኢኹም ገዛ ብኸመይ ይሰርሑ ኣብዚ። ዳርጋ ባኮ እዩ እቲ ገዛ፣ ከምዚ እምኒ ገለ ኣይኮነን፣ ባኮ እዩ። ሶ ሓዊ ድሕር ደኣ ነዲ ትጀሚራ፣ እንተ ደኣ ፋየር ኣላርም ዘይብልካ ኣብ ገዛ፣ ዳትስ ኢት፣ እታ ገዛ ከይዳ። ደቂቕ ከማን ኣይወስደላን እዩ እቲ ሓዊ ክላባዕ ማለት እዩ። ብጣዕሚ ሰንሲቲቭ እቲ ገዛ ክብለኩም ኢለ እየ። እዛ እትሪእዋ ዘለኹም ሪፖርተር ቀጥታ ኣብ ሎስ ኣንጀለስ ከይዳ፣ ካናዳዊት እያ፣ ካብ ግሎባል ኒውስ ማለት እዩ። ብልክዕ ኣብኡ እንታይ የጋጥም ኣሎ ክትገልጽ ማለት እዩ። እዚ ኩሉ ተሓማሽሹ ዘሎ ገዛውቲ ከዓ ብሰንኪ ሓዊ ዘጋጠመ ባርዕ እዩ። ሶ ረኣይዋ እዛ እንታይ ትብል ኣላ እዛ ጆርናሊስት። Sarah, here in the Pacific Palisades, the devastation is clear. Entire homes, neighborhoods leveled. And it's striking being here. You look up and it's a beautiful blue sky, an otherwise gorgeous day in Los Angeles. But across the sky, you see these large plumes of smoke from the Palisades wildfire, which spread even further this weekend, leading to more evacuations. Local doctor Joanne Lowe is returning to what's left of her home after the flames that tore through the Palisades forced her out. እዛ ዝረኣኹማ ሰበይቲ ዶክተር እያ ነይራ። ገዝኣ ኮምፕሊትሊ፣ እዚኣ ትሪእዋ ዘለኹም ገዝኣ ኮምፕሊትሊ ተሓምሺሹ ትሪኦ ኣላ። እንታይ ይስምዓካ ገዛኻ ከም ጠፊኡ ክትርኢ ከለኻ? እዚ ኢመርጀንሲ ኣለርት ትሪእዎ ኣለኹም ምሽ? ኢመርጀንሲ ኣለርት ዋላ ኣብ ካናዳ ከምዚ ይሰዱ እዮም። "This is an emergency message" እብሉኻ እዮም። But sometimes እንታይ ኢሎም ይፅሕፉ? እዚ ቴስት መግበሪ እዩ ይብሉኻ። ብፍላይ ኣብ ሳመር ታይም ወይ ድማ ዊንተር እቱ ክብል ከሎ ከዓ ቅድሚ ዊንተር ሙሉእ ብሙሉእ ምእታውና ከምዚ ሜሴጅ ዝሰዱልካ እዮም። ኣብ ቴሌፎንካ፣ ቴሌቪዥን፣ ራድዮ ብኩሉ ኩሉ ጠጠው ድብል እዚ ኢመርጀንሲ መታን ክመፅእ። ዝኾነ ሳፕራይዝ ዝኾነ ኣሰንባዲ ዌዘር ተመፅዩ፣ ምክንያቱ ኣብ ብጣዕሚ ሪስክ ዝኾነ ዓዲና ዘለና ኣብ ናይ ዌዘር ማለት ብፍላይ ካናዳ ብጣዕሚ ሪስክ እዩ። ሃንደበት ገለ ዓይነት ንፋስ ክመፅእ ይኽእል እዩ፣ ወይ ድማ ሳመር ተኮይኑ ከዓ ገለ ዓይነት ሓዊ ክጅምር ይኽእል እዩ። ብዝኾነ ጎቦ ድዩ ብዝኾነ ገዛ፣ ሽዑ እቲ ገዛውቲ ከዓ ከም ዝበልኩኹም ብዕንጨይቲ ተሰርሐ ዳርጋ ባኮ እዩ፣ ኩሉ ይድቃፀል። ብጣዕሚ ሰንስቲቭ ንሓዊ፣ ብጣዕሚ ብጣዕሚ። እቲ ገዛውቲ እቲ ህንፃታት ከሪአኩም ሓደ መዓልቲ ካብ ጎኒ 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 ገይሮም ዝተሰርሖ ሓንቲ ተቃፂላ ኩላ መስርዓ ትውዳእ። እዚ ኢመርጀንሲ ኣለርት ሕጂ እዞም ካናዳ ሓደሽቲ ትኣትዉ ዘለኹም ቴሌፎንኩም ኢመርጀንሲ ተዳትኩም ኣንብብዎ። ገለገሊኹም ዙዚላ ስእልኩም ከም ጌርኩም ተቐምጥ ተብልዎ ኣለኹም። ኖ፣ እንታይ እቲ ኢመርጀንሲ? ሓደ ሓደ ግዜ ሰረቕቲ ከምዚ ይገብሩ ኣለዉ፣ ወይ ሓደ ሰብ ቆልዓ ተሰሪቑ ኣሎ፣ ከምዚ ከምዚ ዝረኣየ ተሎ፣ ወይ በዚ ሓዊ ተጀሚሩ ኣሎ፣ ወይ መኪና ከምዚ ሓደጋ ገጢሙ ኣሎ። ኢመርጀንሲ ተኮይኑ ቴሌፎንኩም ኣንብብዋ ክብለኩም ኢለ። እዚ ብጌጋ ተሰደ ናይ ኢመርጀንሲ እዩ ኣብ ሎስ ኣንጀለስ ማለት እዩ። ስምዕዋ፣ ናይ ብጌጋ ከም ተሰደ እቲ ሰብ ሽዕ ኮንፊውዝ ከም ዝኾነ፣ ሓዊ ጋጥም ኣሎ ድዩ እንታይ እዩ? ሶ ሚስቴክ ተገይሩ ነይሩ እዩ። Listen here. Confusion that's added to the chaos. Officials say the cause of those erroneous evacuation warnings is because of outdated alerts stored in the system. They were sent out to the public when towers came back online after initial outages. We are very grateful to our federal and state partners who are working with the cell phone providers to make sure that all of these outdated alerts are flushed from the cell phone towers so that this ceases. Each one of them just, like, sparks new fear, right? Hillary Yang, a Canadian from BC living in LA with her husband, describes the panic of the false alarms. እዚኣ ሕጂ እትሪእዋ ዘለኹም ካናዳዊት እያ፣ ኣብ LA ትቕመጥ፣ ሎስ ኣንጀለስ። ሓደ ካብቲ ሰብ ዝገለጸቶ ማለት እዩ፣ ኣብቲ ቴሌፎንካስ እመጸካ ሜሴጅ ኣብ 15 ደቂቕ ድዩ ገለ፣ ኢመርጀንሲ፣ ሕጂ ኸ ኢመርጀንሲ ፋየር ኣለርት፣ ኢመርጀንሲ ፋየር ኣለርት። ሽዑ እቲ ሰብ ኦልሬዲ ፈሪሑ ኣሎ፣ ካብ ገዝኡ ወፂኡ ኣሎ፣ እንቀሳቐስ ኣሎ፣ ፍርሒ ኣሎ። ቀጻሊ ግን እቲ ሜሴጅ ይመጸካ ኣሎ። መብዛሕትኡ ኦቶማቲክ እዩ። እንተ ደኣ ሓንቲ ባተን ጸቕጥ ኣቢልካ ናብ ኩሉ እዩ ድኸይድ፣ ናብ ቴሌፎን፣ ናብ ሬድዮ፣ ናብ ቲቪ፣ ዝኾነ ኤሌክትሮኒክ ኦንላይን ክራኸብ ድኽእል ዲቫይስ ተለካ ናብ ኩሉ ይኸይድ ማለት እዩ። ሶ ብጌጋ ተሰደ ኮይኑ ብዙሓት ሰባት ክሳብ ሕጂ ኣብ ፍርሒ ኣለዉ፣ ምክንያቱ ሕጂ ከመጸና ዶ እናበሉ ማለት እዩ። ሓደ ካብቲ ዘጋጥም ዘሎ ሽግር እዚ እዩ። ኣንተ ወይ መጀመርታ ክጅምር ከለኹ እዛ መደብ ብዛዕባ ኢንሹራንስ ተዛሪበኩም ነይረ። እዚ ቦታ እዚ ብተፈጥሮኡ ሃይ ሪስክ ቦታ እዩ ዝበሃል። ሃይ ሪስክ ማለት ኣብ ሓደጋ ደሎ፣ ዴንጀር ዞን፣ ሓደጋ ደለዎ ቦታ፣ ኣብ ዝኾነ ይኹን እዋን ሓዊ ክጅምረሉ ዝኽእል ቦታ ስለ ዝኾነ፣ ኢንሹራንስ ካምፓኒስ ናይ ፋየር ኢንሹር ኣይገብሩልካን ወይ ይኣብዩኻ። ናይ ፋየር ጥራይ፣ ናይ ስርቂ ካቨር ገብሩኻ፣ ካልእ ካልእ ካቨር ገብሩኻ፣ ናይ ፋየር ግን ኣይገብሩኻ። ምክንያቱ ሃይ ሪስክ ስለ ዘለዎ ወይ ድማ ብጣዕሚ ኤክስፐንሲቭ እዩ። ድሕሪ ድማ ረኺቢሮም ከዓ እቲ ሰብ ኣየዋፅኦን እዩ፣ ናይ ካልእ ጥራይ ኢንሹራንስ ይገብር። ኣብዚኣ ስምዕዎም ብኸመይ ይሽገሩ ኣለዉ እቶም ሬዚደንትስ ብሰንኪ ናይ ፋየር ኢንሹራንስ። Residents move forward is far less certain. In our very high fire severity zones, getting fire insurance has been really, really difficult. In recent years, amid increases in wildfires and floods, seven of California's top 12 insurance agencies dropped, paused, or limited nearly 3 million policies, including hundreds of thousands in LA. That forced many consumers onto the California FAIR Plan, which is our insurer of last resort. It's essentially a high-cost, low-coverage plan. Not ideal, but the only option for some. ካምፓኒታት እዚ ናይ ፋየር ሪስክ ስለ ዘሎ ካብተን 12 ዝበሃላ እተን ሸውዓተ እተን ዝዓበያ ዝበሃላ ኢንሹራንስ ካንስል ገይሮን እየን እቲ ናይ ፋየር ሪስክ ማለት እዩ። ፋየር ኣንድ ሃዛርድ ይብልዎ። ፋየር ኣንድ ሃዛርድ እንተ ደኣ ካንስል ገይሮሞ ደኣ እንታይ ውሕስነትካ? ብጣዕሚ ትሪኪ ናይ ኢንሹራንስ ነገር። ናይ ኢንሹራንስ ኣብ ዝሓለፈ ሪኢኹም ኢኹም ኣብ ሉዊጂ ዝበሃል ናይ ሕክምና መራሒ ዝነበረ ወይ CEO ዝነበረ ቀቲልዎ ይበሃል እምበር ክሳብ ሕጂ ኣብ ሕጊ ዝኸይድ ዘሎ ግን ኦልሬዲ ኣብ ቤት ፍርዲ ይመላለሱ ኣለዉ። ገና ገበነኛ ኮይኑ ተረኽበን ግን ኣብ ቤት ፍርዲ ይመላለሱ ኣለዉ። ብዙሕ ሰብ ሽዑ ንምንታይ ነዚ CEO ቀቲልዎ ዝብል ሕቶ ኣሎ። ናይ CEO ናይ ኢንሹራንስ ካምፓኒ ነይሩ፣ ናይ ፋርማሲ። ሶ ኦልሬዲ ኣሜሪካውያን ቅርሕንቲ ኣለዎም ምስዞም ኢንሹራንስ ካምፓኒ። ኣብ ዝኾነ ይኹን ዓዲ ሕጂ እንተ ደኣ ኢንሹራንስ ዘለዎም ሪኢኹም ኣኽቢሮም እዮም ዘኽፍሉኻ። ተሸጊርካ ምስ መጻኻ ኦኬ ኣነ ኢንሹራንስ ኣለኒ ካቨር ግበሩለይ ተልካዮም ከ ወዳን ጓላን እዮም ዘሕልፍዋ እታ ወረቐትካ። ክሳብ እስኻ ናይ ብሓቂ ይግባእካ ድዩ? እቲ ሕግታት ተኸቲልካ ዲኻ? ወረቐትካ ጥዑይ ድዩ? እስከ ርእየና፣ እታ መኪና ከመይ ነይራ? ንኸይከፍሉኻ ዝገብርዎ ጻዕሪ ብዙሕ እዩ። ኣብዚ ኸኣ ኦኬ ሓደጋ ሓደጋ እዩ፣ ሓደጋ ወዝቢ እዩ ማለት እዚ ክትብል ኣይትኽእልን ኢኻ። ግን እዞም ሰባት እዚኦም ናይ ኢንሹራንስ ሽግር ገጢምዎም። But it's still happening, including to Lynn Levin Guzman's 90-year-old parents. These insurance people decided to cancel their fire. And we're going through this, and they have no fire insurance. My primary concern at this very moment is to ensure that wildfire survivors receive the insurance benefits to which they are entitled to. This insurance crisis is a growing problem in America, where storms are stronger and more frequent. In 2024, damages and economic losses came in at a staggering $600 to $700 billion. I am very concerned about folks who may be under or uninsured and what the implications of that are going to be. Insured losses for this firestorm could surpass that of the 2018 Camp Fire, which were record-breaking at the time. Nothing prepares you for this amount of destruction. There's no manual. There's no book. Now concerns about insurance coverage are a heavy weight for those left with little more than the shirts on their backs. Reggie. እወ፣ ከምዚ ክትሰምዕዎ ዝጸናሕኩም ኢኹም። እዛ ዝረኣናያ ጓል ናይ ወለዳ ናይ ኢንሹራንስ ናይ ኣቦኣን ኣዲኣን ናይቲ ገዝኦም ካንስል ገይሮሞ እቶም ኢንሹራንስ ካምፓኒ። ሕጂ ፋየር ስለ ዘጋጠመ ወላ ሓንቲ ኢንሹራንስ የብሎምን። እንታይ ደኣ ክገብሩ እዮም? ወላ ሓንቲ። እንተኾነ ግን መንግስቲ ኣሜሪካ ነዞም እዚ ሽግር ዝገጠሞም ፍታሕ ክገብረሎም ምዃኑ እዩ ዝዛረብ ዘሎ። ክገብሮ ድዩ ይገብሮ ድዩ ክንርኢ ኢና ኣብ ሕጂ ማለት እዩ። ገና እቲ ጸገም ቀጻሊ እዩ ዘሎ። ሶ እዚ እቲ ዋና ጸገም ኮይኑ ዘሎ ሕጂ ኢንሹራንስ ነይርዎም ካንስል ዝተገብረሎም ብዙሓት ሚልዮናት ሰባት እዮም በዚ ስታይ ተጠቂዖም ዘለዉ። ሶ እንታይ እዮም ክገብሩ ብሕጂ ፍታሕ ከምፅኡ እዮም ኣያምፅኡን ሓቢርና ክንርኢ ኢና። ሕጂ ናብ ናይ ካናዳ ክመልሰኩም። መነመን እዮም ንፕራይም ሚኒስተር ክኾኑ ወይ ድማ ናይ ሊበራል መራሒ ኮይኖም ኣንጻር ክሳተፉ ብሓፂ ናብቲ ኢሌክሽን ክኣትዉ ተሓሲቦም ዘለዉ በዓል መን እዮም? Here at home, another senior member of the Liberal Party of Canada is bowing out of the race to replace Justin Trudeau. In a social media message, Transport Minister Anita Anand said she won't run in the next election, much less for the Liberal leadership. Nathaniel Dove explains. መጀመርታ ናይ ፋይናንስ ሚኒስተር እያ ነይራ፣ ኖ፣ ናይ ትራንስፖርት ሚኒስተር እያ ነይራ፣ ይቕሬታ ግበሩለይ። ኣብ ዝመጽእ ዘሎ ምርጫ ግን ኣይክሳተፍን እያ ትብል ነይራ። መምህር እያ ነይራ፣ መምህር ነይራ። ደሓር ናብ ፖለቲካ ኣትያ ከም ትራንስፖርት ሚኒስተር ኮይና ኸኣ ትሰርሕ ነይራ። ኣብ ሰዓት እዚ ግን ሓደ ከም ናይ ትራንስፖርት ሚኒስተር ኮይና ከማን ንኢሌክሽን ኣይክትኣቱን እያ፣ ኣይክትሳተፍን እያ ማለት እዩ። ከምኡ እውን ናይ ሊበራል ፓርቲ መራሒት ኮይና እውን ከምዘይትሳተፍ እያ ትሕብር ዘላ። ሕጂ ሓደ ካብቶም ትስፉ መጻኢ ዝነበራ ንፍዕቲ እያ። እንተኾነ ግን ኣይሳተፍን እየ ትብል ኣላ። Another Liberal minister bowing out of politics. The government of Canada did not keep its most basic promise to you. Anita Anand has handled some of the government's toughest files, addressing sexual assault in the Canadian Armed Forces and securing masks early in the pandemic. But in a statement Saturday, the now transport minister announcing she will not be running to become the next እንታይ ትብል ዘላ? I will not be entering the race to become the next leader of the Liberal Party of Canada, and I will not be seeking re-election as the member of the Parliament of Oakville. ኣይሳተፍን እየ ከም ናይ ሊበራል ፓርቲ መራሒት ኮይነ፣ ከምኡ እውን ናይ ሜምበር ኦፍ ፓርላመንት ናይ ኦክቪል ኮይነ እውን ኣይክሳተፍን እየ ንዝመጽእ ዘሎ ኢሌክሽን። ሶ ኣኒታ ኣናንድ ክንሪኣ ኢና። ሓንቲ ካብቶም ተስፋ ዝነበራ ንሳ እያ። ክሪሽያ ፍሪለን እታ ናይ ፋይናንስ ሚኒስተር ዝነበረት ሪዛይን ገይራ እያ። I don't think ንሳ እውን ትሳተፍ። ካልእ ግን ኣሎ ሓደ Liberal leader, and she's also not seeking re-election to return to teaching. A political expert calls it a loss for the Liberals. This is just not great news for a party that wants to improve its chances going to the next election. They seem to be losing their most talented, most promising leaders. I intend to resign. Though not considered a frontrunner to replace Justin Trudeau, her absence raises further questions about the Liberal Party's future. And I believe in the future. Rumors and controversy are swirling around former BC Premier Christy Clark running. In an interview with the CBC, Clark said she never was a member of the Conservative Party when she offered to support Jean Charest against Pierre Poilievre in that leadership race. But the Tories have apparent proof she was, supplying this membership record to Global News. Clark then posted she misspoke and learned her lesson. ወይ ፖለቲካ፣ ወይ ፖለቲካ። ሶ እዚኣ ክሪሺ ክላርክ ትበሃል ናይ ብሪቲሽ ኮሎምቢያ ፕሪሚየር እያ ነይራ። ከምዚ ናትና ምሽ ናይ ኣልበርታ ዳንኤል ስሚዝ ኣላ፣ ናይ ኦንታሪዮ ከዓ ዳግ ፎርድ ኣሎ፣ ከምኡውን ካልእን ካልእን። ሕጂ ኣነ ንኮንሰርቫቲቭ ደጊፈዮም ኣይፈልጥን እየ። ኣነ ናብ ሊበራል እያ ክትሳተፍ ደልያ። ናብቲ ከም ሜምበር ኦፍ ፓርላመንት ኮይና ክትሳተፍ እሞ ናይ ሊበራል ፓርቲ መራሒት ኮይና እንተ ደኣ ተዓዊታ ሽዑ ፕራይም ሚኒስተር ክትኮን ዕድል ኣለዋ ማለት እዩ። ኣነ ደጊፈዮም ኣይፈልጥን እየ ኮንሰርቫቲቭ ኢላ። እንዳ ዜና ግን ፍሒሮም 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 ቀደም ዝፀሓፈቶ ደገፍ ንፕራይም ሚኒስተር ናይ ኮንሰርቫቲቭ ዝነበረ ቅድም ማለት እዩ፣ ቅድሚ 9 ዓመት ማለት እዩ፣ ደጊፍኪ ነርኪ ኢሎም ረኺቦም ምስ ኣምፂኦምላ ጭብጢ። ሽዑ እንታይ ኢላ? "Well," ኢላ፣ "I misspoke. Shit happens. Lesson learned." Well, ኣነ የጋጥም ኢላ፣ በቃ የጋጥም እዩ፣ ተጋግየ፣ በቃ ተማሂረ ኣለዎ። That's it ኢለኩም። ወይ ፖለቲካ ድዩ መሓሪ? Oh my goodness። ናይ በላሓት ኢለኩም እየ። ኣነ ዝፈልጦ የብለይ ናይ ፖለቲካ። እዚኦም በላሓት እዮም ትብል ምስ ተረኸብካ በቃ ጌጋ እዩ ትብል። That's it. Speculation also rife about Chrystia Freeland, Mark Carney, and François-Philippe Champagne trying to become the next Liberal leader to take on Conservative Pierre Poilievre leading in the polls. እዚ እዩ ክምረፅ ዓቢ ተስፋ ተገይሩሉ ዘሎ ፒየር ፖሊየቭ ናይ ኮንሰርቫቲቭ መራሒ ማለት እዩ። About እዚኣ ክሪሽያ ፍሪላንድ ትበሃል። እዚ ከዓ ማርክ ካርኒ፣ እዚ ሽሙ ብዙሕ ኣይሓዝኩዎን ሓቂ ተሓይሽ ግን ናይ ፍሬንች እዩ። እዚ እዩ ዝለዓለ ቮት ረኺቡ ዘሎ። Clark also said she opposes a federal carbon tax, despite having one when she was premier. But Williams predicts Canadians' focus could shift. Whereas if their primary concern is affordability and they see incoming Trump administration as a bigger እቲ ነዚ ኩሉ ዝደፋፍኦም ዘሎ እንታይ ይመስለኩም? ኣፎርዳቢሊቲ ዝብልዎ ኣርእስቲ። ኣፎርዳቢሊቲ ነገራት ከቢሩ ኣሎ፣ ናብራ ከቢሩ ኣሎ። ሶ ክሓስር ክኽእል ኣለዎ። እዚ ወዲ ሰብ እቲ ዝኽፈሎ ፔቸክን እቲ ዝኸፍሎ ዘሎ ቢልን ኣብ ግሮሰሪ ጥራይ ክንደይ ገንዘብ የጥፍእ ኣሎ። እዚ ማኔጅ ክገብሮ ክኽእሉ እንተ ደኣ ኮይኖም ኣፎርደብል ዝኾነ ወይ እቲ ሰብ ሰሪሑ ገንዘቡ ሲ ዋጋ ዘለዎ ኮይኑ ነዚ ኢንፍሌሽን ስዒሩ ክገዝእ ከም ዝኽእል፣ ገዛ ክራይ ንታሕቲ ከጉድሎ፣ ካርቦን ታክስ ኮምፕሊትሊ ክእለ፣ ፈርስት ታይም ሆም ባየርስ ዝበሃል ኣሎ። መጀመርታ ገዛ ክትገዝእ ከለኻ ትኸፍሎ ታክስ ኣሎ። እንተ ደኣ ፒየር ፖሊየቭ መፂኡ ኣብ መሪሕነት ኮይኑ መጀመርታ ትገዝኦ ገዛ ታክስ ኣይክትከፍልን ኢኻ። ፈርስት ታይም ሆም ባየርስ ማለት እዩ። እዚ ከዓ እንታይ ክሕግዝ እዩ? ብዙሕ ሰብ ገዛ ክገዝእ ከሎ እታ መጀመርታ ማለት እዩ፣ እቲ ንበል ናይ 300,000 400,000 ተኮይኑ እንተ ደኣ ናይ ክንዚ ክንዚ ታክስ 30,000 ታክስ ትኸፍል ኮንካ እቲ 30,000 ክንዲ ታክስ ትኸፍሉ ንዳውን ፔይመንት ክሕግዘካ እዩ። ብጣዕሚ ፅቡቅ ኦፕሽን እዩ። ከምኡ እውን ነቶም ዲቨሎፐርስ ገዛ ድሃንፁ ካብ መጀመርታ ክሳዕ መወዳእታ ቅድሚ ሓንቲ ገዛ ምህናፃ ፕላን ኢኻ ተውፅእ፣ መደብካ ትነግር፣ ሽዑ ኣፕሩቭ ይገብሩልካ፣ ይፈቕዱልካ። ሕጂ እቲ መንገዲ ክሳብ ፕላን ኣውፂኻ ክሳብ ፍቓድ ትሓትት ዘሎ መንገዲ ዚግዛግ እዩ። ፒየር ፖሊየቭ ተተመሪፁ ዳይሬክትን ሓፂርን ኣብ ዝሓፀረ እዋን ኣፕሩቭ ክገብሮ ምዃኑ። ዝኾነት ሙኒሲፓሊቲ ወይ ዝኾነት ምሕደራ ኣብ ኣልበርታ ድዩ፣ ኣብ ኦንታሪዮ፣ ብሪቲሽ ኮሎምቢያ፣ ኣብ ሳስካችዋን፣ ኣብ ኩሉ ዓድታት እንተ ደኣ ብዙሕ ገዛ ሃኒፀን ብዙሕ ጋቨርንመንት ፋንዲንግ ይወሃባ፣ መታን ሞር ክሃንፁ። እንድሕር ብዙሕ ዲሃነፅካ ብዙሕ ኣይትወሃብን ኢኻ። ስለዚ እቶም ሙኒሲፓሊቲ ህነፁ ኢሎም ብዙሕ ፍቓድ ክህቡ እዮም፣ ሰብ ከዓ ብዙሕ ክህነፅ እዩ። እንድሕር ብዙሕ ገዛ ኣለካ ኦፍኮርስ ገዛ ክራይ ክሓስር እዩ፣ ቢኮዝ ሞር ገዛ ኣሎ። ነገራት ዝኸብር እንተ ደኣ ዘየለ እዩ፣ ተዘየለ እቲ ንብረት ይኸብር። ሶ ሓደ ካብቲ መደባት እዩ ምስዚ ናይ ምምፃእ ትራምፕ። ምምፃእ ትራምፕ ብዙሕ ለውጢ እዩ ዝገብር ዘሎ። ትራምፕ መፂኡ እንታይ ክገብር ንብል ነርና? ከይኣተዉ ከሎ ኦፊስ ንኩሎም ኣብ መስመር ኣእትይዎም። ሓቂ ኢኻ። እቲ ዝገርመኩም ከ እንታይ እዩ? ካናዳውያን ኣብ ናይ ኣሜሪካ ፖለቲካ ማራ እዮም ዝሳተፉ። ምክንያቱ ምርር ተላቶም ኣብ ካናዳ ንኣሜሪካ እዮም ዝኸዱ ሙቭ ዝገብሩ። ሕጂ ኣብ 9 ዓመት ናይ ሊበራል መሪሕነት ዝነበረ ብዙሓት እዮም ሙቭ ገይሮም ንኣሜሪካ። ንሕና ናብዚ ንመፅእ ሰብ ናብኡ ኸዱ። ሓራይ ክቡራት ተኸታተልቲ፣ እዚ ሕጂ ዘቕርበልኩም ቻንድራ ኣርያ ይበሃል። ኣባል ናይ ሜምበር ኦፍ ፓርላመንት ኮይኑ ናይ ሊበራል ፓርቲ ኣባል እዩ። ንዓይ ንፕራይም ሚኒስተር ክምረፅ ራን ክገብር እየ፣ ሶ ንዓይ ምረፁኒ ይብል ኣሎ። እዛ ሓፃር ቪድዮ ረኣይዋ እሞ ድሕሪኡ ርእይቶኹም ክሰምዕ ኢና። ባይ ዘ ወይ እቲ ርእይቶኹም ኣብ ኮመንት ፀሓፍዎ፣ መታን ከንብቦ። ኔክስት ታይም ከምፅእ ከለኹ ዝኾነ መደብ ሽዑ ኣብኡ ተመርኪሰ መልሳት እናሃብኩ ክኸይደ። ከመይ ኢኹም ንዕኡ ትመርፅዎ ዲኹም? ድሓን እዛ ቪድዮ ከርእየኩም እሞ ብኣ ክፋነወኩም እየ። እዛ ቪድዮ ተኸታተሉ። Hello, I'm Chandra Arya, Member of Parliament for Nepean. I'm running to be the next Prime Minister of Canada, to lead a small, more efficient government, to rebuild our nation and secure prosperity for future generations. I have always worked hard for what is best for Canadians. For the sake of our children and grandchildren, we must make bold decisions that are absolutely necessary. If elected as the next leader of the Liberal Party, I offer my knowledge and expertise to do so. We are facing significant structural problems that haven't been seen for generations, and solving them will require tough choices. Our economic growth and fiscal strength are not benefiting many Canadians. Today, many Canadians, especially younger generations, face significant affordability issues. Working middle class is struggling today, and many working families are retiring directly into poverty. We must make tough decisions now, not only to revitalize our economy, but also to ensure a stable society. I have the solutions and the real determination to make it happen. With prudence and pragmatism as my guiding principles, I will make the big and bold decisions needed to rebuild our economy and foster prosperity for all generations. Canada can do better. Imagine a country where our younger generation has equal opportunities, economic freedom, and financial security. Imagine a Canada where entrepreneurs are unshackled and unleashed, driving economic growth for prosperity. Imagine a nation where our children and grandchildren embrace family values and take pride in a renewed, vibrant Canadian identity. Canada deserves leadership that isn't afraid to make big decisions. Decisions that rebuild our economy, restore hope, create equal opportunities for all Canadians, and secure prosperity for our children and grandchildren. Bold political decisions are not optional, they are necessary. I'm stepping forward to take on this responsibility and lead Canada as its next Prime Minister. Join me in this journey. Let's rebuild, revitalize, and secure the future for all Canadians and for generations to come. ሓራይ ከምዚ ክትሰምዕዎ ዝፀናሕኩም፣ መንግስቲ እቲ ጋቨርንመንት ከንእሶ እየ፣ ኣፎርደብል ዝኾነ ናብራ ክህበኩም እየ ዝብል ዘሎ። ብዙሕ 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 እዩ እቲ ናቱ ፖሊሲ ኣይገልፆን ኣሎ ጌና። ግን I don't know፣ ከመይ ይመስለኩም ምስ ዘሎ ኩነታት ኣብ ካናዳ ይምረፅ ዶ ትብሉ? ትመርፅዎ ዲኹም ንዕኡ? ሓንቲ ቋንቋ እዩ ዝኽእል፣ እንግሊሽ ጥራይ ዝዛረብ፣ ማለት ፍሬንች ኣይክእልን እዩ። ኣብ ካናዳ እንግሊሽ ን ፍሬንች ክትዛረብ ኣለካ፣ ምክንያቱ እዞም ኪቤክ ክንፍለይ ኢና እንዳበሉ ጥቕም ኣቢሎማ ንካናዳ። ኣሕና ክንፍለይ ኢና፣ ሰልቹና እዮም ምሳኾም፣ ሰልቹና ይብሉን እዮም፣ ግን ክንፍለይ ኢና እዮም ድብሉ ኩሉ ግዜ። ሕጂ ክልተ ቋንቋ ደይምኽኣሉ ዲስኣድቫንቴጅ ግን እንታይ የጋጥም ኣይፍለጥን እዩ። ብዝኾነ ክቡራት ተኸታተልቲ ምሳይ ዝፀናሕኩም ኣዝየ ደመስግነኩም። ኣብ ቀፃሊ ብኻልእ መደብ ክሳብ ንራኸብ፣ ብሩኽ ሰንበት ይግበረልኩም። እዚ ወደሓንኩም፣ ሰሰናዩ።